اوكي كبرات تخاتلتي مدامنا كمي تغنيو لما عندي مالت كلنا أبتي ናይ መወዳእታ ጾም ንርከበሉን በዓልና ዝኣትወሉ መዓልቲ ስለ ዝኾነ እንኳዕ ጾም ልጋም ፈተሓልኩም ብል ርሑስ በዓል ፋሲጋ ንኹልና ይግበረና ስለዚ ክቡራት ተዓዘብቲ ሎማዓንቲ ከዓኒ ክልተ ኣጋይሽ ሒዘልኩም መፅእ ኣለኹ ክልቲኦም ከዓኒ ኣብ ከተማ ፍራንክፈርት ናይ ብርጌድ ንሓመዱ ኣብ ወንበርን ዋና ፀሓፍን እዮም እዞም መንእሰያት እዚኦም ከዓኒ ኣብቲ ከተምኦም ዝግበር ምንቅስቓሳት ዘለዎም ኣካይዳን ክሕብሩና እዮም ክላለዩ ከዓ ምሳና ማለት እዩ ቀንዲ ናይዚ ታሽሙ መበገሲና እምበኣርከስ ክቡራት ተዓዘብቲ መብዛሕትኡ ግዜ ንሰምዖ ብዛዕባ እዞም መንእሰያት ይኹን ብዛዕባ ብርጌድ ንሓመዱ ንሰምዖ ኩሉ ግዜ ውሱናት ሰባት ጥራሕ መመፅን እዮም ብዛዕባኦም ዝዛረቡ እቶም ካልኦት ተኸታተልቲ ወይ ድማኒ ሰዓብቲ ጥራሕ እምበር ወላ ሓንቲ ኣይፈልጡን እዮም ዝበሃል ዘረባታት ስለ ዘሎ እስከ ክንፍትን ኣብቲ ታሕተዋይ ደረጃ ኸይድናሲ ኣብቲ ታሕተዋይ ሓላፍነት ዘለዎ ሰባት ከዓ ኣምፂና ሞ ነዛርቦም ህዝቢ እንታይ ይፈርድ ክንፈልጥ ኢልናስ በጊስና ኣለና እሞ ክቡራት ኣጋይሽና እንኳዕ ደሓን መፃኹም ሓው መብራህቱ ሓው ዳኒ እንኳዕ ደሓን መፃኹም እንኳዕ ደሓን ፀናሓ ጀስዓውና ዳንከ ስለቲ ኣኽብሮት ካኻ ብጣዕሚ ነመስግን እንኳዕ ርሑሳዊ ዳመትካ እንኳዕ ኣብዚ ይብቃዕና ኣሜን ያ እንኳዕ ኣብቃዓና ክብል መጀመርታ ፍቐደለይ ጆስሓወይ ሎሚ መዓልቲ ፋሲጋ እዩ ክርስቲያን ዓቢ በዓልና ኢሎም መዓንቲ ንዓኻ ንሙሉእ ስድራ ቤትካ እንኳዕ ናብ ዝኽቡር በዓል ኣብቃዓካ ክብለካ ይደሊ ከምኡ እውን ኣመንቲ ክርስትና ተኸታተልቲ ናይ ሆርን ኦፍ ኣፍሪካ እንኳዕ ናብዚ ክቡር በዓል ኣብቃዓኩም ክብል ይፈቱ كم توسخي تانكيو نزي عدل ذهبكمنا عزينا نمسكنكم بمعدة ينيرو قرب لنا يتلالنا لو مجلس فيتنا تراخيبنا لنا اوكي قريب كلنا زل حطتات كا اي هوب بقعد كنملسو يقني الله عاوهم يو تدخلوهم انا كهذا لكم صنعكم صاحبي كعامهم راح يكونس تبقعود راح يكونس كون اللي عليهم صوم مالت ماركس كبرات تعزبتي بشم قرن افريقيا ويدورن في افريقيا تي في እንደገና ሳውዲ አመት እንዳበልኩ ናብቲ ቀዳማይ ሕቶ ይክሓልፍ ይባል ክቡራት ተሕዋት መንእሰያት አብራሃቱን ዳንን ንስኻትኩም ናይ ከተማ ፍራንክፈርት ናይ ብርጌድ ንሓመዱ መራሕቲ ኢኹም اسكت بزعبة برجيدنا حمودو ناي فرانكفورت بخمي تلادي جس حوي سم كنت عم انت عن باخصو جمر ولا دان داول كاولا دحن جمر اوكي دان خاب بومبر ندي زلو شو اوكي داني جمر ما راح يخسخامو اسكا لالينا دا برجيدنا حمود ناي فرانكفورت سوري جسعوي أبيات النساني حبل حسر البلية دانك خمتي قديمنا زبلنا يو سلتي أخبرت نايت عدمها بتعاملنا مسجن كالتيلة نبي من اللي لايكات تخوينا جن أنا دانيال تغلى عزبها زنورة لزول هو تقع أب كتما فرانكفر مالتي أب كتما فرانكفر كم نايبرجدنا حمدو أبو أمبر وين تمريض له شباب نخلت عمت هون بحنسا أبدي سرح سرحنا لنا نحنان أولاتنا قوم من بصوتنا أبي ناي جرمن أبو كم زحلف عمت بس واسن حبريتان تمدي بنيره الجها أبناء كفل حزب اللهم عليتي من الباتي طرفنا جرت هالليخا في الملو سلا تخبرت كاجن دانك مبرئة وصلت فالنجار على كاديو قال أنا مصالح تحتوها مس برجيد نحمود فرانكفورت كابيان كنلاليو مجمرتا بسميك جمر انا اسمي مبراتو جبرتن سيبال بزي اب كتما فرانكفورت امت فرانكفورت كتما ابزغمت اولموست 3 عام غير له كم حجه ماشين يزغمن نيره ابزي ابال برجيد نحمودو كم وانا صحافي ناي فرانكفورت كبابيان له مالتي مس كتما فرانكفورت كنلال انت دا خوينا كاينه وحنا مانياتو كاب جرمن استنصله كايدا يبلنا مستناي جرمن كايدا استماساسل عينه كايدا يزلنا
اجي كمينا نتقم اب جرمن تدايلكاني سنسلتاو كايداينا نتقم اجي كتما مجمرتا نطرنف دحريو ناب اوراجا وي حدا زبا نطرنف كاب زوبا خا ناي حنت هاجر نتقالل مالتي نابنت اجي ناي فرانكفورت نحنا لنا ابومبرنا دانييل الو انا صحف له وانا صحف له اجي مريحنا تقيمنا لنا ناب زبان محلالف مالتي اب زبا خا توسخي مريحنت نقوم تن كتمات تاكيبن مالتي دن زون زباتات كاتاكيبن نخلن زمرحن حدا بايته يقوما بؤو بزي سنسلتاو اكايدا خا نمرح لنا وي تچنفرنا مستنكالو چنفر زلنا ركب بخمز مغنيا بزي كلغص اركا صنحو مقدينا نفطرو اوكي حتر زبلس نزمسل راي قرم زبو اب زحلف اوان بدرجه جرمن 3 معلتي اخيبا كايكم نيكم في كتما فرانكفورت كابتي زحلفت موسانيتا دما حمتي ولا انا عايد دسبلت انت يعني را كاب غونس او قالسي نفس ما قالسي كنساغر مخنا زبل عشما اوصيكم نيكم انتي معبالس لازم تصيو نابكم تسغاغرو ريحو بما كنت بداني ويس او داني ريحه يجمر اي داني امكينا خنسقل كلنا دي تقدامي تبعلي تسقله بقدميت بعلي تسقل مو سلازي هذا بعد جمرا له مالك هذا بعد جمرا له اوكي هو دانك جوسعوي هو تذكر حكيو معناته ابي ابزي كتما فرانكفورت ناي 3 معلت عصو اخيبا نيرنا بزعبا بعبي نايتي قالسنا غنغام نغبر نيرنا كلايكا كابينا بي معناته حج خنا بي زبل يما ونادعلنا نيرنا بزي حارس تلعيل نيرو ابتي شو غيزه معناته ناي 3 معلتي عدل كتركب كلها مخا باكل بزح ነገራት እናብሰልካ የምን እንዳተራዳ ካለም ስለትغيب ምናልባት እቲ ጊዜ ይወስደካ እዩ አቤና ጊዜ ለኻ እንት አይነት ስራሕ ክሰርሕ ደዲኻ አቤና ካፈትስጉም እንት አይነት ስጉም ትወስድ እቲ ጊዜ ይመርሐካ እዩ ማለት እዩ ስለዚህ ሕጂ ዝኸድና ጊዜ ናይ ባዕሉ ስጉምት ነይርዎ ናይ ባዕሉ አኻይዳ ሕጂ ኻ ኣብቲ ታውኩዕሶ ቀሊዕና ጎለቲና ስለዝኾና انت تيناها انتي كدلينا خليلنا ندحر ملس إلناها أبتنا حقاو النجار أزينا كنسرحن كنبرتعن سلازلنا بس حقاو مسرح خات زعبي باللي تشاسلازلو ناونا هنسرح تجديدنا نياتو أبو وسن بوتا جديفنا نيرنا تزعبي بوتا خاناوهم ملس سلازلنا ناو تمليسنا معلقي سلاز نزي أخبر الكعاتي ده اللي معلقي ما بريح أخمل الله دانك اوكي حكيو تانكي فوا صبو غيرو بيلوالو كم زدان خبلت صنح مجمرتا كن گمگم نيرنا قالسي حجي ابزخون زغبر قالسي تقالس مش ولا ناي قالس بعبي ترايز يكون حدا معلتي حدا فصامي وي حدا بروجكت كتدالو تفتنمو شعو دحرم فصامكا اوكي كمين يرو ابين ير صبو غوني وي ابين يرو جيغاتاتي نعو خبخمي كورمي يخل دحر حجي إلكا كت جمجم بحرياوي كوينو سلن الرغبة نحنا عبد حلف ز قاتمنا زنبرة قال حرقوز قوز نيرو كل سب زفاطة زي كحد مالتي أجي لازم قال زنور حرقوز قوزات تايم بلك تاي تصبق قون قهوبنا خيلهم تاي بدهوتات نيرومنا بلاس كم يجيرنا خنا ما حيشن بحجي تزعبي نتوي سينيرو جي قال سناتنا أنت دا تذكروا خوين كجوز خمينيرو تتأخخبت بتلك بكتمها ولا سرع ودب زين سرع ولا دبا زين ورقن بب كتمو سبي كبمو حدا كجبر عمام مستدالو زجبر عمام سالو تيخون شو هذا بمحبرة ميديا تتأخخب أبي كونكم زلوا تناجر شو تمتص بو بالكخا تخيط أجيز انتي نيرو تصقم تلكاني صبغ يو سب وي من اسي بسمعت ماتيوم مساخا كتأخخب مساخا زجبر حبير جبر ግን ከምቲ ዝድለ ውዳበ ስለ ዘይነበረኻ ብዙሕ ዋጋ ይኽፍለና ነይሩ እጂ እዞም ዋጋታት እዚኣቶም ክዕረዩ ክስተኻኸሉ ተዳ ኮይኖም ገምጋም ክንገብር ነይሩና እዞም ገምጋም እዚኦም ከዓ እንታይ እዮም ነይሮም ጉድለታትና ኣበይ ነይሩ ፅቡቕ ጎንና ኣበይ ነይሩ ንብሙሉኦም ኣምፂኻ እቶም ዝነበሩ ቡድሆታት
መጀመርታ ኣይኖትዮም ኣናላይዝ ትገብሮም ነዚ ካብዚ ተበጊስካ ካሽዑ ነዚ መጽእ ዘሎ ግዜ ካ ከመይ ጌርካ ዝሓሽካ ኮይንካ ትቀርብ ወይ ጌጋታት ከኣሪምካ ትቀርብ እዩ ነይሩ ትነጥቢ ሓቅን ምዝራብ ዳኒ ጽቡቅ ገይሩ ከስፋሓ እንተዝኽእል ማራ ደስ መበለን ነይሩ ትንክፍ ጥራይ ቢልዋ ገለ ምክንያቱ ዳኒ ንባዕሉ ኣባል ባይቶ ስለ ዝኾነ መጀመርታ ክልተ መዓልቲ እቶም ኣባላት ባይቶ ጥራዮም ተኣኪቦም ሳልሳይ መዓልቲ ካ እቶም ምክትል ወይ ዋና ጸሓፍቲ ዘለና ኢና ተጸምቢርና ማለት እዩ ትቀንዲ ዛዕባ ግን እዚ ጎነፃዊ ቃልሲ ነካይዶ ዘለና ይዕውተና ኣሎ ዲ ይዕውተና ገምጊምና ብግቡእ ስለዝተገምገመ ከዓ ካብቲ ክዕውተና ይኽእል ዋላ እኳ እንተኾነ ግን ብዙሓት ብድሆታት ነይሮሞ ወይ ኣለዎ እዚ ሕጂ ፀላኢና ነቲ ንገብሮ ዘለና ከም መሳርሒ ወይ ንዕኡ ብዝጥዕሞ ኣገባብ ኮይኑ ይጥቀመሉ ስለ ዘሎ ንኣብነት ንሱ ብዙሕ ፌስቲቫላት ይገብር እሞ ንሕና ካብቲ ፌስቲቫል ንሳተፍ ነቲ ፌስቲቫል ክነቋርፅ ሕጂ ብኡ ቢልና ኣብቲ ፌስቲቫል ከዓ ገለ ጎነፃዊ ኣካይዳ ንጥቀም እሞ ምስ ፖሊስ ንጋጮ ፖሊስ ወረቐትና በላሽውልና ገለገለ ብዙሓት ዕንቅፋታት መፀና ነይሩ እዚ ሕጂ ከምዚ ዓይነት ኣካይዳ ግን ክተርፍ ኣለዎ ዋላ ሙሉእ ተዘይተረፈስ ክመሓይሽ ኣለዎ እዚ ሕጂ እንታይ ማለት እዩ ነቲ ንገብሮ ዝነበርና ቃልሲ ብካልእ ዓይነት ኣገባባ ንጠመቶ ገለ ካብኡ ከዓ ጎነፃዊ ቃልሲ ቁርብ ግትእ ኣቢልካ ሞር ብሕጊ ተድማዓሉ ኣገባብ ንፈጠር ሞር ሕውዳበና ክንፅፍፍ ኣለና ዓቕሚ ሰብና ክንድልብ ኣለና ብሕጊ ክንገጥሞ ከዓ ክንፅዕር ኣለና እዚ ሕጂ ኣድህቦና ናበይ ክሰጋገር ኣለዎ ናብቲ ብሕጊ ነገር ክሰጋገር ኣለዎ ምክንያቱ እቲ ናይ ጎነፅ ብሓቂ ይዕዊትናይ ምናልባት ደናቆረ ቢልና ክኸውን ይኽእል እዩ እምኒ ብምድርባይና ገለ ግን ይዕዊትናይ ብዘይቃል ዓለማት እዩ ንሓደ ዝዕወተና ነገር ደጋጊምና ክንገብሮ ስለዘይደለና ከዓ ኦኬ ቀዳማይ ስቴፕ ጎነፅ ተዳ ነይሩ ካልኣይ ስቴፕ እንታይ ክኸውን ኣለዎ ብሕጋዊ መዳይ ዝግበር ነገር ክኸውን ኣለዎ ማለት እዩ ኣብዚ ብሕጋዊ ክኸውን ኣለዎ ንብሎ ዘለና እሱ ናይ ገዛ ነብሱ ብድሆታት ኣለዎ ምክንያቱ ከምቲ ዝግባእ ብቕዓት ዘለና ኣይኮናን ተመኩሮ ዘለና ኣይኮናን ፍልጠት እውን ከምቲ ዝደለብና ኣይኮናን ብስምዒት ዝተኣኻኸብና ክንቃለስ ወኒ ወይ ኒሕ ዘለና ዳ እምበር ብኣካዳሚያዊ ደረጃ ዝፀገምናስ ኣይኮናን እዚ ናይ ገዛ ነብሱ ብድሆታት ኣለዎ ግን ምስ ኩሉ ብድሆታቱ ክግበር ዘለዎ ኢልና ስለ ዝኣመና ከዓ ኣብቲ መዓልቲ እሱ ካብ ሕጅን ድሕሪት ዘሎ ጉዕዞና ሞር ብሕጋዊ ነገርን ብጠበቃ ቢልካ ዝግበር ቃልሲ ክኸውን ኣለዎ ነዚ ከዓ ውዳቤና ልዕሊ ማንም ክንሕይል ነርና ልዕሊ ማንም ክንናበብ ኣለና ልዕሊ ማንም ከዓ ኣብ መሪሕነት ዘሎ ኣካል ምስ ታሕተዋይ ዘሎ ኣካል ዘሎ ሰንሰለት ኣዝዩ ጥሙር ክኸውን ክፃዕር ኣለዎ ተባሂሉ መሪሕነት ላዕለዎት ኣባላት ዘለው ምስቶም ታሕተዎት ናይ ጨንፈር ዘለና ርክብ ክፍጠርን ሞር ብሓባር ኮይንካ እንዳተናበብካ እንዳተደጋገፍካ ንኸደሉ ኣጋጣሚታት እንዳተፈጠረ ክኸይድ ምእንታን እዚ ክግበር ኣለዎ ተባሂሉ ፅቡቅ እውን ገስጊሱ ሪኦ ኣለኹ ኣነ ፅቡቅ ንቅድሚት ንግስግስ ይሕግዘና ኣሎ እታ መንጎና ዘሎ ምንባብ ወይ እቲ መንጎና ዘሎ ውህደት በብቅሩብ ናብቲ ንደልዮ ዝመፅእ ዘሎ ኮይኑ ስማዕና ኣይ ቴንክ ዩ ኦኬ ኣነ ፅቡቅ ታሽሙ ገላልፃኹም ገሊፅኩሞ ኣነ መጀመርያ ነዚ ቃለ ምልልስ እዚ ብሳኹም ምግባረይ ቅድም ንክፈልጠኩም እዩ ናተይ መደብ ነይሩ ከምቲ ዝዓደምኩም ድማ ብዙሕ ግዜ ተኸታቲለኩም ነዊሕ ገይረ ኣብቲ ናትኩም ናይ ዋትሳፕ ግሩፕ እውን ኣባል ስለ ዝኾንኩ ኣብኡ ኮይነ ከዓ ተኸታቲለኩም ኩሉ ሪኦ ነይረ ምክንያቱ እዞም መንእስያት እንታይ ሓገዝ የድልዮም ዝብል ብናተይ ተበግሶ ኩሉ ሻዕ ብውሽጠይ ደፍኣን ነገር ነይሩ ምክንያቱ ከምዚ ሕጂ ክትገልፆ ፅናዕኩም ጎነፅ ኩሉ ግዜ ኣብ ሽግር እዩ እትወካ ሕልፊ ኣብዚ ዓለም እዚ ኣብዚ ንሕና ዘለና ምናልባሽ ኣፍሪካ ክሰርሕ ይኽእል ክኸውን ጎነፃ የድልኒ ማለት ከዓ ኣይኮነን ከዓ ሓሳካ መፍትሒ ሽግር ክኸውን ግን ኣበይ ትጥቀመሉ ከመይ ትጥቀመሉ እዩ እቲ ኣገዳሲ ስለዚ ካብኡ ወፂኡ ግን ብሰላማዊ መገዲ ክፍትሕ እንዳተኸኣለ እንከሎ ስለምንታይ ኣብኡ ሰብ ኣድሂቡ ደይሰርሕ እዩ ነይሩ እቲ ሓሳብ ግን ብዝያዱ ግን ኣብቲ ውሽጥኹም ክከታተል እንከለኹ ዝረኣኹም ነገራት ኣለዉ ዝፀሓፍኩም ምናልባሽ ንዖም ክዝርዝሮም ሽዑ ብኦም ክንዛረብ ኢና ማለት እዩ ቀዳማይ እንታይ መንእሰያት ዘለዎም ተመክሮ ክቀባበሉ ትርኢ ኣብቲ ፌስቡክ ዘለኩም ተመክሮታት ነንሕድኩም ክትወሃቡ
تري زي مسات سرحي نياتو حدا إذا تمكر لني نبينو سوق دبل ديكونس زيان علامو كمي مسلوكم زيا ناتي تمكر يا يلوخ جالس كله خالد فيدباك هبك عن كله عزيو مالت هذا خاب دزبلن مالت كلاي ناي سرحن ناي تمرت عدلاتن محبار راح يكون هذا متحببار منقوهم كل شيء أبو كرم كلهوس كمتي بدقة بأخم زورة يكونن معناته اليوم ناي كنزيوم اليوم كنزيوم كما يكون كمون أو من زيارة درافو 900 أب محياس أب نفسهم زي لكم ترى تعزيبا مالتي إذا قليل يكون حادثة صراحة زي بلو صراحة كدليل وتمهرتي كم مهار تقبو كم مهار كم زلو جزا زلون جزا كم زركب مقبار بوتانا جزا محبار زيتات على قال سالساي كاني فلتاتهم زي معبولو مسحفتات كان محبار زون حد يشتري مخنياتو ولا مبراتو قالس يا ابزي بزح سراي بل تكانو صاحب مبزحتهم كابتن زندو كان مسحفتي او تزرقح تنبوكم حاجه ناي مرحنت كم يكون كم زلو تمرح كم يكون كم زلو زعبا درستي زعبو صحفات كلمتها تقول نفسه قلل سارع ولا هم بعد ود محارب امسلو ابو قالوا اقاطع او تلالهم بشم طرح سبات مالتي ولا زرسنا يو اليوم كابتن بزحس وحدات مالتي قال زلو قال كاني اب ولقاون موياون صقمات ملاين محجازن هذا سب بولقو زغات مصقم ولا مويا يكون ولا اب نفسه اب هيوتو اثر ناورو زغات مصقمات بحبار كفتلهم تقولوا كسعنا جزء موزع كم تجورو إذا كل تعزيمة مالتي قال تي زعابي لما أبزن كل تعمتات استعزمكو ولا بحروان بجنبلا كمان تزريباني را نفس قتلسي أبرجدنا حمودو بزحلو قال من التاتي بنيرو تذكروهم أبزن كل تعمسي قديلو عزيو يلن كمان يلن بحلفي أب جرماني زقات بنيرو زحي استريت هذه توتال تقاريس مالت ስለዚህ እንታዩ ናተያ ረስዋ ማለት እዚ ተሪ ወዘሎም መንጎኩም ስድራቤታዊ ምርኻብ ንባዕሉሲ ነዚኦም ነገራት እዚኦም ከጥፎም ይኽእል ምክንያቱ እቲ ኤርትራዊ መብዛሕትኡ ግዜ ኣብ ከምዚ ሓሳብ ዝወዶ ሓደ ፅሙዋ ኣሎ ካልኣይ ድማ ዘይምፅወር ንሕትካ ኣሎ ግን ብሓሳብ እንድሕራሎም ምናት ቀለል ሰባት ኣንኩም ኣብኡ ዘሎ ቁፅሪ ሰብ ካብ ኣዝዩ ብዙሕ ስለዝኾነ كم صدرا خنكم سلت زارو بلو تقداي كاني مفتح خركب كيلو بالعنا مالتي وغني قال ابزنا كتما فرانكفورت استقبر عمت مالسا عمت حساب زغبر الله ناي كتما فرانكفورت تسريع او خا بحبار كتكم كاني نسا كتما تسريكم وسبزحات جرمنانو تراهبكم مالسي تي كغبر زغبو مالت حتى هاجرسي هاجري كنتني الكاهم كان تقمت الله بحيث قمت الله وجرحت بالعلان دحران لهم هاجرك لازم إذا هاجر وانك تحجزوا نبقاسكم أو كمان زاربون وركم زربات كمان سي أزيب بساتي مخنياتو نحنا نبر الله دلنا عدي نبر الله ترى حد يكون أبجزيت أجمعون أبغونا أكون بالله لنا زبون زربات كمان أو تصحفني بس لازم تاخذ من دليل إذا عينت نعي حبتام تشو تمكري وغير لين عي مالتي سلازي كذو بقاسي خاني بعضهم سوات زي أمسي نالبات بسبب كده يلاليهم معناته زي فريم وورك زي حسكم موضوع لهم سنخالو هاجرات كماسي أبنتي سلازي زي كتصلوا بالعنر كالاي أتي مسكال إرتراوز لكم ركب كاتسفحوا لكم بساعة زي سلازي سي نابنت أب زحلف كلام السنبتيو مثلا عديمكم نيركم هذا إسراء زخنوا والدبات محبرات نقولوا كيف لهم عديمكم نيركم أو انتايو أقاتمكم ويدماني انتاي معبالي رخيكم ويدمان انتاي مالس انتاي تمكرر رخيكم داني يا جسعوي دانكه أبزقرب مؤتاو كاسي بتعمل بزح نجرها كسيفكا ويكاد صنبوغ نجرات بزح نجر ريخا علي تابتو قرب ناتنا سزلنا ناتنا بخفيلس تي حسابنا ديلاتاتنا كل نجر استردي خير لها بتغكل حدا يزون تتقبر نجرات سب كرد ألكا أتصقام يخوني حدا يزي ترد أخلناها بتعمي نمسجن عنتوي من البات صنبجيرا يسفحون جن من البات نتر استي تراي كمل سلزل له خلايكا
ብዙሕና ተዘራሪብና ብናይ ሰለስተ መዓልቲ ዝነበረ ዕፁ ኣኼባ ግን ክሳብ ንጸላይኻ ሙሉእ ንሙሉእ ዘይሰዓርካየ ግን ኩሉ ተውፅኦኻ ኣይኮነን ኣብቲ ሓደ ሓደ ግዜ ዕቃበታት ትገብረሉ እቲ ነጥቢ ክሳብ ዝሃርም ዕቃበታት ጌርካ ብድሕሪኡ ሽዑ እዚ ነገራት ጌርና ነርና ኢልካ ክትዛረበሉ ይፅቡቅ ክሳብ ዘይተዓወትካሉ ወይ ከዓ እቲ ታርጌት ናትካ ኣበይ ክበፅሕ ግን ጸላይኻ ክፈልጥ የብሉን ነታ ነጥቢ ሓንቲ ስለ ዘለዓልካ የቁርብ ምናልባት እስር ኣቢለ መሊሰያ ምናልባት መብርያውን ጽቡቅ ጌር ኣሲሕዋይ ኣብዚ ክትዛረበ ፀናሕካ ብዙሕ ኣርእስታት ኣልዒልካ ኣትዘርባ ኣዝዩ ሓቂዩ ምሳና ዘሎ እዩ ንነብሮ ናሃ ምናልባት ንሕና ከም ጥርናፈ ናይ ፍራንክፈር ካቢ ናብ ሕውነት ዝኸደ ነገር እዩ ዘለና ማለት እቲ ርክብና እቲ ትንንቀሳቀሰሉ ግሩፕ ዲ ወይ ምሕዝነት ዳርጋ ናብ እስታይ ገጽ ቢሊ ወሲድን ናብ ቀረታ ዚያ ሓጾፈሪ ያ ናብ ምሕዝነት ገጽ ወሲድና ማንያቱ ኣብተን ንራኸበሉ ግዜ ከም ዕሩኽ ከም መሓዙት ከም ኩሉ ነገርና ንኸውን ማለት እዩ ማንያቱ ኣብ ብዙሕ ነገራትና ፈሲብና ክብለካ ይደሊ ምናልባት ኣብኡ ካባና ዝደኽሙ ሰባት ኣለዉ ካባና ዝበልጹ ሰባት ካብ ብዙሓት ሰባት ኣለዉ ሕጂ ዓለም ኣይኮነን ኣብ ፖለቲካ ወይ ከዓ ኣብቲ ብሓንሳ ናይ ጸላይኻ ናይ ምስዓርን ዘይምስዓርን እናኸድና ኮለና ዋላ ብኖርማል ከማን ክትተሓጋገዝ ትኽእል ኢኻ ስለዚ ንተሓጋገዝና እቶም ዓቕሚ ናይ ቋንቋን ናይ ክእለት ዘለዎም ሰባት ሕጉዙና ይደልዩ ንሕና ከዓ ኣብቲ ንኽእሎ ነገራት እንዳተሓጋገዝና ንኸይድ ማለት እዩ ብጣዕሚ ሰፊሕ ዝኾነ ናይ ምትሕግጋዝና ንገብር ካልኣይ ከም ኣብዚ ናይ ፍራንክፈር ዕለት 16 ወርሒ 3 ዝገበርናዮ ኣብኡ ናይ መዓልቲ ፅሬት ነይሩ ንሕና ተቐመጥቲ ናይ ፍራንክፈርና ኣብ ፍራንክፈር ክሳብ ዝሃለና ከዓ ፍራንክፈር ዳርጋ ዓድና እያ ማለት እዩ ዳርጋ ጥራይ ዘይኮነ ከመን ዓድና ኮይናትና ኣላ ኣብ ዓድና ናፅነት ሓርነት ኩሉ ምንባርን ዘይምንባርን ተሓሪምና ወፂና ኣብ ጀርመን ክሳብ ነብር ዘለና ናይ ጀርመን ህይወት የንብረና ክሳብ ዘለኻ ጀርመን ዳርጋ ዓድና እያ ማለት እዩ ምክንያቱ እቲ ብዓድና ዝተሓሰብናዮ ነገር ኣብዚ መፂና እንተረኺብናዮ ዓድና እያ ስለዚ ንዓድና ልክዕ ከምቶም ደቂ ዓዲ ዋላ ክንጎይ እንተዘይከኣልና ፍርቆም ክንጎይ ኣለና ምክንያቱ ናይ መዓልቲ ፅሬት እዩ ነይሩ ትሽዑ ግዜ ኣብዚ ከተማ ኣብ ትሽዑ መዓልቲ ተሓዊስና ምስኦም ሓደ ኣክሽን ክንወስድ ኣለና ምክንያቱ እዚ ናትና ርክብ ከዓ ኣብ ከተማ ተሓፀረ ጥራይ ዘይኮነ ኣብ ጀርመን ክኸውድ ኣለዎ እና ኢልና ከም መራሕቲ ወይ ከም ጠርነፍቲ ኮይና ከዓ ኣብቲ መዓልቲ ሽዑ ኣዳሊና ምስቶም ጀርመናውያን ኣብኡ ሓቢርና ውዒልና ብዙሕ ነገር ከዓ ከሲብና ምስኦም ምክንያቱ ናትና ስእሊ ሒዞሞ ዝነበሩ ኣብ ኣእምሮኦም ጎነፅ ብዙሕ ነገራት እዮም ሒዞሞ ነይሮም ልክዕ ኣብቲ መዓልቲ ከይድናዮ ምስኦም ውዒልና እቲ ናትና ኣበርክቶም ስራይዎ ሽዑ ቀሪቦም ምስ ቀረቡና ብዙሕ ሽግርን ፀገምን ከም ዘለና እዮም ኣስተባሂሎም እዞም ሰባት እዚኦም ቃንዛ እዩ ዘቃልሶም ዘሎ እምበር ሳብ ክንዱ ጎነፃዋን ከም ዘይኮኑ ዳርጋ ካብ ቃሎም ዝሃብዎም ምስክርነት ማለት እዩ ብዙሕ ነገር ናብኦም ዝተፀጋዕናዮም ሲ ሓደ ሰብ ከይተፀጋዕካዮ ከይቀረበካ ብዙሕ ኣይትፈልጦን ኢኻ ምስ ቀረቡና ከዓ ዋላ ብኸፊሉ እኳ ይፈልጥዎ እንተነበሩ እቲ ቃንዛና ምስ ቀረቡና ከዓ ብፅሙቅ ገይሮም ፈሊጦሞ ማለት እዩ ቀፂለ እቲ ናይ ዕለት 20 ወርሒ 4 ኣፕሪል ዝገበርናዮ ነተን ውድባት ምንቅስቓሳት ዝነበራ ኣብዚ ፍራንክፈርን ከባቢያን በዚ ኣጋጣሚ ንዕለት 12 ዝመፅእ ዘሎ ሰንበት ማለት እዩ ወርሒ 5 ዓብይ ኣኼባ ኣዳሊና ኣለና ኣብ ፍራንክፈርን ከባቢያን ዘለው ሰባት ከዓ ናብዚ መዓልቲ እዚ ክመፁ ብክብሪ ዕድሞም ምናልባት ሓደ ናይ ዕድመ ወረቐት ኣውፂና ኣለና ንሕና ከም ኣባላት በርጌድና ሓመዱ ኮይና ኣብቲ ዕድመ ዘውፃናዮ ኸ እንታይ እዩ ውድባት ዘለዋ ምንቅስቓሳት ሲቪል ማሕበራት ከምኡውን ዝኾነ ዓይነት ክጥርነፍ ዝኽእል ኣካል እንተሃልዩ ናብቲ መዓልቲ መፅኡ ኣበርክትኡ ከምኡውን ውዳበታት ተኸሪአና ሓንሳብ ክንሰርሕ ፀዊዕና ኣለና ማለት እዩ እቲ ዕድመ ናብቶም ውድባት ምንቅስቓሳት ብዙሕ ነገራት ሰዲድና ኢና ፅቡቕ ኣሉታዊ ዝኾነ መልስኻ ተዋሂብና እሞ ንሕና ቅድሚ ናብቲ ኣኼባ ምኻድና እንታይ ዓይነት ርድኢትና ይሕዲርና ዘለና ባኹም ከምኡውን እንታይ ኢና ንፅበ ዘለና ካብ ሃንደበት ዝኾነኩም ሲ ቅድሚ እቲ ኣኼባ ዝውሰድ ናይ ሌላ ግዜ ክንገብር ስለ ዝደለናስ
ኣብዚ መዓልቲ እዚ እንተ ተራኸብና ቂድሙ ከመይ ይመስለኩም ኢልና ክሳብ 8 ሰባት ዝመፁ ናይተን ውድባት ምንቅስቃሳት ወወከልቶም ሰባት ካ መፅዮምና ማለት እዩ መፅዮምና እንታይ እንደሊ ከም ዘለና ኣብቲ መዓልቲ ንሱ ሓቢርናዮም ምክንያቱ ናይ ፖለቲካዊ ስራሕ ክንሰርሕ ምዃንና ፋይናንሳዊ ሞራላዊ ሓገዝ የድልየና ምዃኑ ኣተንቢህና ኣሎም ወይ ከዓ ኣረዲእናዮም ኣብቲ መዓልቲ ንሱ ከምዚ ዕዱማት ጥራይ ኮይኖም ዘይኮኑ ክመፁ ዘለዎም ዋኒን ናቶም ቃልሶም ምክንያቱ ኣብቲ ቃልሲ ብዙሕ ግዜ ተቃሊሶም ኣፅኒሖምልና ማለት እዩ ምክንያቱ ንሶም ኣብታ ናይ ዓይኒ ማይ ናይ ሓዲድ ሓቂ እንተዘይህልው ነይሮም ንሕና እውን መፀለፍና ነይሮም ስለዚ ነዊሕ ግዜ ሒዞምን ተቃሊሶምሉ ዘፅንሑና ከም ዕዱማት ደይኮኑ ከም ኣካል ናይ ተቃልሲ ናቶም ዋጋ ኣብዚ ኣብፅሒና እሞ ስለዚ ናትኩም ዝመዓልቲ እዚ ናብዚ መዓልቲ እዚ ክትመፁ ኣለኩም ኢልናዮም እቲ መዓልቲ ብጣዕሚ ከም ዝቕበልዎ ከምኡውን እቲ ተወሲኑ ዘሎ መድረኽ ብጣዕሚ ከም ፅቡቅ ገይሮም ኣወንታዊ ነገር ከም ዝጠመጥዎ ንኣባላቶም ተራዳዲኦም ኣባላቶም ሓቢሮም ከዓ ኣብቲ መዓልቲ ንስኑ ክመፁና ብፅቡቅ ተቐቢሎሞ ተፈላለዩና ኣለና ፅባሕ ሰንበት ከዓ ክንራኸብና ማለት እዩ ስለዚ ዳንከ እዚኣ ብል መብርየ ምናልባት ትምላለይ ኦኬ መብርየ ዘይገደፈላ እንታይ ሞኽምላ ኣላ ትኽበሃል ዝከኣል ዳርጋ ዘርዚሩ ገሊፁ ወይ ጂ ኣብዚ ቁርብ እንታይ ከዘኻኽር ደስ መበለኒ ንዓይ ኣባና ኣብዚ ከባቢ ፍራንክፈርት ብዙሓት ሰባት ኣለዉ ብቕንዕና ክሳተፉ ዝደልዩ ብቕንዕና ዝሳተፉ ንሕና እውን ከም ብቕንዕና ንሳተፍ ኣለና ብመሰረቱ ኣብዚ ቃልሲ ከዓ ብዙሕ ዋጋ ዝኸፈሉ ሰባት ኣለዉ ሕጂ ግን ኣብ በርጌድ ናሓመዱ ከምቲ ዝግባእ ተሳትፎ ዘይርእዩ ሰባት ኣለዉ ብመሰረቱ ፖለቲካ ክሰርሓ ኢለን ቆይመን ዘለዋ ውድባት ግን ካብ ኩሉ ንጥፈታት ደው ኢለን ዘለዋ ኣለዋ ሕጂ ነዚአን ኣኪብካ ሓደ ቁም ነገር ንምፍጣር ስለ ዝተሓሰበ ከምዚ ዳ ንኽብሎ ፀንሐን ብምልአን ነጊርና እየን ሕጂ ክንነግረን ከለና ሲ ክንዕድመን ከለና ዕድመ ክነቕርበለን ከለና ብሽ ትሰጊኢኻ ገለ ይቕበልዎ ዶኾኑ ከመይ ይርእይዎ ኾኑ ገለ ኢልካ ሲ ስግኣት ወይ ዝኾነ ተርባፅ ገለስ ይስማዓካ ዝገርመካ ግን ብምልኦም ብሓጎስ እዮም ተቐቢሎሞ እምቢ ዝበለና ወይ ኮለ ዘበለና ገለ ኽማን የለን 16 ዝተፈላለዩ ምንቅስቃሳትን ምን ማሕበራትን ፖለቲካዊ ውድባት ኢና ሰዲድና ኣለን ካብዚአን እምቢ ዝበለትና ኽማን የለን እዚ ሕጂ ኣብ ትሕቲ 12 ወርሓ ምሸ ንገብሮ ብውሕዱ 16 ወኪል ናይዞም ማሕበራትን ፖለቲካዊ ውድባትን ክመፁና ዓብ ተስፋ ኣለና ማለት እዩ እዚኣ ክምልእ ደልየ ቴንክ ዩ ሕራይ ንዓይ ዝገረመትኒ እንታይ መሲልኩም ኣሎ እዞም ዓዲምኩሞም ዘለኹም ሲ ብዘይ ኣፈላለዩኩም ዓዲምኩም ማለት ሲ እንታይ ኣሎ ኣብ ጀርመን ሲ ታቡ ዝበሃሉ ነገራት ኣለዉ ታቡ ማለት እዩ ዘይዝረበሎም ወይ ዘይበሃሉ ነገራት ማለት ሕጂ ኣብ ኤርትራዊ ከዓኒ ታቡ ዝበሃሉ ነገራት ከዓ ነይሮም ንኣብነት ናይ ኣውራጃ ምንቅስቃስ ዝገብሩ ናይ ሃይማኖት ምንቅስቃስ ዝገብሩ እዚኦም ሕጂ ከም ታሽም እዮም ከም ውጉዛት እዮም ቀሪብካ ትዘራረቦም ሰባት ምዃኖም ምስኦም ብሓባር ክሰርሕ ምዃንካ ከማኻ ዜጋታት ምዃኖም ሲ ኣይትወስዶምን ኢኻ ግምት ኣይትእትዎምን ኢኻ ከማ ናትኩም ከዓ ዝገረመትኒ እዚኣ ወላ ነቶም ናይ ጅሃድ ኢሎም ናይ ምስልምና ታሽሙ ምንቅስቃስ ዝገብሩ ነቶም ናይ ኣውራጃታት ምንቅስቃስ ዝገብሩ ናይ ገለ ዝገብሩ ንኩሎም ኢኹም ዕድል ሂብኩሞም እዞም ሰባት እዚኦም ከመይ ተቐቢሎም ኢኹም ያ ጀሳሓወይ ትክክል ኣብ ብፍላይ እንታይ እዩ ፀላኢና ኣብ ቁም ነገር እዩ ንፉዕ ዘይኮነ እምበር ኣብ ሕማቕ ነገር ብዙሕ እዩ ንቡር ከምዘይ ንቡር ኣቐቢልና ምክንያቱ ከምዚ ኣውራጃ ብሓደ ተፀላ ይገብሮ ከምኡውን ሓደ ካባኻ ፍልይ ዝበለ ሓሳብ ዘለዎ ከምዚ እናበለ ብዙሕ ነገራት ስለ ዝዘርኣልካ ነቲ ዝዘርኣልካ ካብ ኣእምሮኻ ኣብቂልካ ብዙሕ ነገር ትገብርካ ስለዚ ሕጂ ንሕና ንኩሉ ሰብ ክፉት ዝኾነ ርክብና ፀዊዕና ዘለና ኣብዚ መዓልቲ እዚ ምክንያቱ
ሰብ ንናተ ሓሳባት ኣሎ ንናተ ጸጋ ኣሎ ንሕና ካይፈላለና ነቲ ኣውራጃዊ ጥርናፈ ዘለዎ ሰዲድናሉ መልእኽቲ ነተን ውድባት ፖለቲካዊ ዘለዎን ንሁሉና ሰዲድናሉ ከምዚ ዝረኣኻዮ ትዕድመ ማለት እዩ ስለዚ ንሕና በቃ ሰብ አንጻር ናይቲ ጸላዩ ዝቃለስ ክሳብ ዝሃለወ በቃ በሓንሳ ናይ ምስራሕ ድልየት ማንያቱ ብሰንኪ በሓንሳ ዘይ ምስራሕ ነዊሕ ነገር ተዋዒዞም እዮም ኣቦታትና ወይ ዝሓለፈ ቃልሲ ማለት እዩ ሕጂ ግን ካብኡ ተማሂርና ነቲ ጸላኢና ክሳብ በሓንሳ ዝሰጎምናሉ ዝኾነ ዓይነት ሓሳብ ይሃልዎ ክሳብትያ ንስዕሮ በሓንሳ ሓቂፍና ክንከይዳልና ሰብ ካን እናቱ ጸጋ ኣለዎ ምናልባት ዝናይ ኣውራጃውነት ብዙሕ ይጥም ዝዝውኦም ወይ ከምዚ ታቦት ምሻለካ ዘይትንከፍ ገለ ከም ዓይነት ገይሮም ይጥምትዎ ኣውራጃ ጸጋይ ጸገም ዝበሃል ይብሉ ተከመ ጠቃቀመኻይ ምክንያቱ ጽቡቕ ኣመሓደራ እንተ ሃልዩካ በቲ ኣውራጃ ጌርካ ሕጥርነት ትኽእላ ችግር የብሉ ምናልባት ኣውራጃ ንሓደ ሕብረተሰብ ዳውን ድገንብር እንተ ሃልዩ ምናልባት ክትቁጠብ ትኽእላ እንደዘይ ኮይኑ ግን እቲ ጽቡቕ ነገር ሒዝዎ ዘሎ ሳብ ዘይቀረብካዮ ፈልጦ ስለዘይ ትኽእል ክንቆርቦም ኣለና ኢልና ናቲ ውሳነ ወሲና ምናልባት ኣብዚ መዓልቲ እዚ ከዓ ክፉት ኮይኑ ሕራ ኢሎምና ከምዚ መብሪኽ ሁለት ፀንሕ ብሓጎስ እዮም ተቐቢሎሞ ከምኡ ዘይ ምስራሕ እውን ክሳብ ክንደይ ሃሲና ስለ ዝርዱ ነቲ መዓልቲ ንስድልዋት ኮይኖም ኣለዉ ብሓንሳ ክንሰርሕ ማለት እዩ ዳንገ መብሬት ውስቆ ነገር ኣለካ ድዚ ኢሉዋይ ካብዛ ክብላ ዝኽእል ሲ ካብዛ ዳነ ዝገለፃ ዝውስኸላ የብላን ኦኬ እቲ ሕስኩሞ ዘለኹም ወይ እዚ ውዳቤ ይኹን ወላ እዚ ናትኩም ምንቅስቓስ መብዛሕትኡ 95 ካብ ሚእቲ መንእሰይ ሕጂ እቲ እቶም ዓበይቲ ኣቦታት ኣዴታት ዝሕወስኹም ዘለዉ ሕጂ እዮም ሕጂ ሶም ሕጂ ውሕ ዘለዉ ማለት እዚ ምናልባሽ ኣብ ዓድና ዘለዎ ከዓኒ ንዓኹም ኣቦታትኩም ዘይኮኑ ሳብ ብሓጎታትኩም እዮም ክኾኑ ዝኽእሉ እቶም ትቃለስዎም ዘለኹም ማለት ስለዚ ከመይ ትርዲኢትኩም ከምዞም ማለት ንሶም ከዓን ኤርትራውያን እዮም ከማኹም ኤርትራውያን እዮም ስለዚ ምስኦም ዘለኩም ምቅርራብ ይኹም ወይ ድሕሪ ሕጂ ዘለኩም መደባት ከመይ ክኸውን ኣትሊስት ነቲ ብኡ ዘሎ ሰብ ከዓን ከሲብካስ ናይ ሓባር እያ ሃገር እያ ብኣኹም ትምፃእ ብኦም ትምፃእ እዛ ሃገር እዚኣ ሓንቲ ሕጋዊት ሃገር ንምግባር ይተቃልሶ ሓንቲ ቅዋማዊት ሃገር ንምግባር እዩ ስለዚ ነዞም ሰባት እዚኦም ከንክሳብ ዝሓስኩሞ መደባት ወይ እማሜታት ኣለኩም ዶ መብሪሓ ወይ ለስኮ ቴንክ ዩ ዳይሬክት ዘይበልኩሃ ወላ ኢንዳይሬክት ግን ኣለና ሕጂ ኣቐድማ ኣቢሉ ዳኒ ዝተፈላለዩ ሓሳብ ከም ዘለና ገሊፁ ነይሩ ሓቂ እዩ ኣብ በርጌድና ሓመዱ ክጠቕሶ ዝደሊ በርጌድና ሓመዱ ዝተፈላለየ ተሓሳስባት ዘለና ሰባት ኢና ኣብ ገለ ውድባት ዝተፈላለየ ውድባት ዘለና ሰባት እውን ኣለና ኣብ ይኣክል ዘለው ኣለውና ኣብ ብሩህ መጻኢ ዘለው ኣለው ኣብ ካልኦት ውድባት ዘለው ኣለው ሕጂ እዚ ዝተፈላለየ ተሓሳስባት ዘለና ሰባት እንታይና ንሪኦ ከም ጸጋና ንሪኦ ንሕና ከም ከፈላለየና ዝኽእል ነጥቢ ዘይኮነሲ በተን ከሰማምዓና ዝኽእላ ነጥቢ ብሓደ ክንቅፅል ከም ንኽእል ኢና ንሪኦ ሕጂ ምዘን ውድባት እዚኣተን ከዓ ንሕና ዝተፈላለየ ሓሳባት ሒዝና ክንከይድ ንፀሮ ወይ ንኽእሎ ተደኣ ኮይንና ምስአኑ ዝተፈላለየ ተሓሳስባ ዘለና ሰባት ኢና ንሳተን ንገዛእ ነፍሰን ዘይራኸብ ዝተፈላለየ ኣጠማምታ ወይ ኣረኣእያ ዘለወን ውድባት ኣለዋ እዚ እንዳኾነ ከሎ ግን ዕላማና ግን ናይ ኩላህና ተመሳሳሊ ወይ ሓደ እዩ ኩላህና ነቲ ዘሎ ስርዓት ንቃለሶ ኣለና ኩላትና ከዓ ነቲ ዘሎ ስርዓት ኣሊናስ ኣገልግሎት ነቲ ህዝቢ ኢና ንህብ ምክንያቱ ብተዘዋዋሪ መገዲ ዘን ውድባት ዘቃልሰን ዘሎስ ነቲ ህዝቢ ከገልግሎ እዩ ነቲ ህዝቢ ሓራ ክገብሮ እዩ ሕጂ እዚ ተደኣ ኮይኑ እዚ ዕላማ እቲ ከራኽበካ ዝኽእል መጀመርታ እዚ ተደኣ ኮይኑ ብሓባር ክሰርሓሎም ትኽእል መገድታት ኣለዉ ማለት እዩ ከም ካልእ ደረጃ ንሕና ኣባና ነቐምጦ ብሓባር ክንሰርሕ ከለና ከም በርጌድና ሓመዱ ኣየኖት ኢና ክነፍርስ ወይ ክንዕንዎም ኣይጠቕሙናን እዮም እንብሎም ነገራት ኣለውና ሕጂ ንኣብነት ካብቶም ቀዳሞት ኣብ በርጌድና ሓመዱ ዝልለዩ እቲ ስርዓት ዝጥቀመሎም መሓውራት ኣየኖት እዮም እዚኦም ኣየኖት እዮም ኢልካ ኣለሊኻ ነዚኦም ምፍራስ
እትናቱ ንጥፈታት ከዓ ብኦም ኣቢሉ ስለ ዘመሓላልፎ ነዚኦም መቁራፅ ከም ቀዳምነትና ኢና ንሰርዖ ንኣብነት ንሕና ኣንጻር ምትእኽኻብ ኣይኮንናን ኣንጻር ዝኾነ ይኹን ምትእኽኻብ ኣይኮንናን ሰብ ክትኣኻብ ከሎ ማርኣይ ደስ ይብለና ግን ብመንገዲ ወይ ብመዓልቲ ናጽነት ኣቢልካ ዝግበር ፕሮፓጋንዳ ይንድግፎና ብመዓልቲ እንታይ መኽብለከ በቶም ካልኦት ዘለዉ ቶም ስርዓት ዝጥቀመሎም በዓላት ኣቢልካ ዝግበር ፕሮፓጋንዳ ዋላ ፌስቲቫላት እዚኦም ኣይንቅበሎም ኢና ኣብኡ ዘሎ ምንኣኣስ ኣብኡ ዘሎ ነቶም ህፃናት ወይ ነቶም ንኣሽቱ ሰባት ውርሻ ገድሊ እንዳበልካ ዝግበር ማኒፕሌሽን ወይ ጋዝ ላይቲንግ ኣይንቅበሎና ምሳና ክሰርሕ ዝደሊ ምሳና ኣብ ጎንና ኮይኑ ኣለኹ ክሳብታ ትኸድዋ ክኸይድ ምሳና ዝብለና መጀመርታ እዚ ንሕና ንኣምነሎም ወይ ከም ቀዳምነታት ነቐምጦም ነጥብታት ዝኣምነሎም ክኾኑ ኣለዉ ሕጂ እዚ ክብል ከለኹ እንታይ መሲልካ ኖ መዓልቲ ናፅነት ምብዓል ፀገም የብሉን ንብል ኣለና ሕና ንሱ ከዓ ኖ ፀገም የብሉን ግን እቲ ፕሮፓጋንዳ ኣይንድግፎን ኢና ትኡ ዝግበር ኣይንድግፎን ኢና ንዑና ንቃወም ንብል ኣለና እዞም ሰባት እዚኣቶም ከዓ መፂ ኢሎም እሞ በቃ ኣነ ናፅነተይ ከብዕል እየ እንተደኣ ኢሎምና ፕራይቬት ከም ድላይ ካብዕሎ ገዛ ካብዕሎ ምስ በዓልቲ ቤት ካብዕሎ ምስ ደቂ ካብዕሎ ተኣኪብካ ፕሮፓጋንዳ ይትግበር ኢናትና ነጥቢ ኖ ኣነስ ተኣኪበ ፕሮፓጋንዳ ክገብር እየ ኣነ ተኣኪበ ሙዚኦም ክውዕል እየ እንተደኣ ኢልና ግን ብሰላም መሳርሕትን ኣይኮንካን እቲ ነጥብታት ኣብየነትን እቲ ስርዓት ካብ ዝነኣሰ ክሳብ ዝዓበየ ከም መሳርሒ ወይ ፕሮፓጋንዳ ዝጥቀመሎም ነገራት ነዚኦም ትፀልኦም ወይ ትፃብኦም ዶይ እምበር ንሕና ዝኾነ ይኹን ምትእኽኻብ ዝኾነ ይኹን ማሕበራት ወይ ዝኾነ ይኹን ኣብ ህዝቢ ዝግበር ምጥርናፋት ኣይንቃወመና ኣይንፀልኦና ንገዛእ ነፍስናስ ንሱ ዘየለ ኮይኑ ኢልና ኢና ከማ ንቃለስ ዘለና ክህሉ ኣለዎ ምትእኽኻብ ክህሉ ኣለዎ ኮሚኒቲ ክህሉ ኣለዎ ሕብረተሰብ ዝወሃሃደሎም ወይ ዝራኸበሎም ንኩሉ ክፉት ዝኾኑ ቦታታት ክህሉ ኣለዎም ኢና ንብል ዘለና ሕጂ እዚ እንዳበልና ከለና ሓደ ሰብ ነቶም ህግደፍ ዝገብሮም ፕሮፓጋንዳዊ ትሕሶ ዘለዎ መደባት እንተደኣ ዝድግፎም ወይ ሳፖርት ዝገብሮም እንተደኣ ሃልዩ ብተዛዋሪ መገዲ ኣንጻር ዕላማና ናትና ዝሰርሕ ስለ ዘሎ ምዝ ብሓባር ኮይና ንሰርሕ ኣይንኽእልና እዚ ክብል ከለኹ ግን ናይ ኣተሓሳስባ ፍልልይ ምዝህልወና ናይ ራእያ ፍልልይ ምዝህልወና ብተዘዋዋሪ መገዲ ዕላማና ሓደ ኮይኑ ግን ኣተጋግብራ ወይ ነቲ ዕላማ ብኸመይ ኣብ ትበፅሖ ንዝብል ሓሳብ ምሳና ቁር ፍልይ ዝበለ ርእቶ ዘለዎ ተኮይኑ ብልሓን ችግር የብልና ንሕና እዚ ሰብ እዚ ወይ እዛ ማሕበር እዚኣ እዛ ውድብ እዚኣ ግን ኣንጻር እቲ ንሕና ንቃለሶ ዘለና ዝኾነ ይኹን ስርዓት ዋላ እቲ ዘሎ ንእሽተይ ኣብዚ ዝግበር ክሳብ ዘይኮነት ናትና ተፀባኢት ኣይኮነትን ብሃይማኖት ጠርነፉ በውራጃ ጠርነፉ ብምንቅስቃስ ጠርነፉ ዋላ ብቀቢላ ይኹን ዋላ ብዝኾነ ጠርነፉ ኣንጻርቲ ንሕና ንኣምነሉ ክሳብ ዘይኮኑ ንሕና እውን ኣንጻርኖም ኣይንርኢና ከም ፀላእና ጌርና እውን ኣይንሪኦም ሕጂ እቲ ቀዳምነት ነቐምጦ ነጥቢ እንታይ እዩ ነቶም እቲ ስርዓት ቆይሙሎም እቲ ስርዓት ከም ዕድሚኡ መናውሒ ዝጥቀመሎም ዘሎ መገድታት ወይ ሜላታት ንዖም ክተፍርስ ድልው ዲኻ ቃሎስ እየ ትብል ተደኣ ሃሊኻስ ክተፍርስ ድሎም ዲኻ እወ ድልው ተደኣ ኮይንካ ኦኬ ንሕና እውን ድልዋት ኢና እሞ ብሓባር ብኸመይ ነፍርሶም ብሓባር ብኸመይ መተካእታ ንፍጠር ብሓባር ብኸመይ ንቐፅል ናብ ዝብል ነጥቢ ክንሰማማዕ ኢና ድሕሪ ዕለት 12 ዘሎ ኣብ ሜድያ ዝወፅእ ነገር ንሱ ክሳብ ዘይኮነ ቀሲልና ንሰማዕ ኢና ኣብዘን ክተቐሰልካ ፀናሕኹ ግን ከም ቀዳምነት ነምፀ ነጥቢ እዚአን እየን ሕጂ ምናልባት ኣብዚ ንእግረ መንገደይ ንእሽተይ ከብርሃ ዝደሊ ኣብ ብቐረባ ብእስልምና ዝተወደቡ ወይ ብካልእ ነገር ዝተወደቡ ኣሕዋትና ክህልው ይኽእሉ እዮም ሕጂ መቸን ብሃይማኖት ምውዳቦም ንዓይ ሽግር ዘሎ ኮይኑ ኣይረኣየንን ንዖም ክሳብ ሽግር ዘይብሎም ወይ ኣንጻር ናቲ ካልእ ክሳብ ዘይኮኑ ዋፆም እንተኮይኑ ይኹድዎ ግን ኣብ በርጌድና ሓመዱ ኣበርክቶ ክገብሩ ዝኽእሉ እንድሕር ኮይኖም ወይ እውን ምስ በርጌድና ሓመዱ መፂኦም ክሰርሑ ተደኣ ድሌት ሃልይዎም ንሕና እውን ምስኦም ኮፍ ኢልና ኣብ ጣውላ ኮይና በቲ ከሰማማዓና ዝኽእል መገዲ ክንሰማማዕ ወይ ክንላዘብ ወይ ኮፍ ኢልና ይህን ሚሂን ክንበሃልሲ ድልዋት ምዃንና በዚ ኣጋጣሚ ክሕብር ደሊ ዝኾነ ይኹን ምንቅስቃሳት ካብ በርጌድና ሓመዱ ዲስታንስ ሓልየን ዘለዋ ቁርብ ርሕቀተን ሓልየን ዘለዋ ይቕረባና ይምፃና ይርከባና ሓሳበን ይንገራና እሞ
ንሓኻ ትሕዝቶና ይኹን ሓሳባትና ነግሮም ካብዚ መሰረት ከዓ ኣብቲ ከሰማምዓና ዝኽእል ነጥቢ ክንሰማማዕን ብሓባር ክንሰርሕ ድልዋት ኢና ሓሳብኩም ገዲፍኩም ሓሳብና ሕዙ ኣይንብልን ንሕና እውን ሓሳብና ገዲፍና ንዖም ክንሕጉስ ናብኦም ኣይንኸይድን ተኸባቢርካ በተን ከሰማምዓኻ ዝኽእላ ነጥቢ ብሓደ ንምስጓም ግን ዝከኣሉ እዩ ኢልና ስለንኣምን በዛ ኣጋጣሚ ነተን ካብአና ቁርብ ርሕቐተን ሓልየን ዘለዋ ውድባት ይኹና ምንቅስቃስ ዋላ ውልቀ ሰባት መፅዮም ብቐረባ ክረኽብና ይዕድም ማለት እዩ ቴንክ ዩ ኦኬ ጽቡቕ መብራህቱ ከምሽምካ መቸም ማብሪካ ኣለኻ ኩሉ ዳኒ ትውስኸሉ ተዘይብልካ ናብ ትቐፃሊ ሕተይ ክሰግር ጽቡቕ ኣብሪዋይ ከምዛ ዝበልካ ንቐፅልዳ ኦኬ ሓራይ ኣብዚ ናትኩም ተካይዶ ዘለኹም ቃልሲ ኦኬ ገሊኡ ሰብ ዝሕጎሰሉ ኣሎ ገሊኡ ዘይሕጎሰሉ ኣሎ እቲ ኮይኑ ግን ሰባት ከኣለዉ ንዓኹም ዝድግፉኹም ማለት ካብ ህዝቢ ማለት እየ ዝድግፉኹም ሰባት ኣለዉ ህዝቢ እውን ዝስዕበኩም ኣሎ ብሰዓት እዚ ዝከታተሎ ዘለኹም ማለት ካብኡ ካብቲ ህዝቢ ከስኹም እንታይ ትፅበዩ ያ ጆስዓወይ ትኽክል እንታይ ይድበሃል እንዩ ማለት ሓቂ ዘረባ ካብቲ ህዝቢ ንፅበዮ ብዙሕ ነገር እኳ ዋላ እንተኾነ ሓንቲ ንፅበያ ግን ርዲኢት እያ በቃ ስርዓት እዚ ክሳብ ክንደይ ኣፅሊፉና ኣሎ ክሳብ ክንደይ ንሕብረተሰብና ኣብ ምህላውን ዘይምህላውን ገይርዎ ኣሎ ትክክል ክርድኦ ኣሎ ዋላ እቲ ኮይንናዮ ዘለና ሓደ ግዜ ሲ ንሓወና ከምዚ ሙስሊምነት ገለ ምሻሎ ከምኡ ንገብረና ስለዚ ኣብ ሙስሊምነት ደይኮንና ክንነብር ዘለና ኣብ ሓቂ በቃ ቁስልኻ ሓኺካ ክትስኣል ሕጂ ዝናትና ናይ ህዝብና ክርዳእልና ጥራና እንደል ምክንያቱ ቃንዛ ሽግር ውርደት በዚ ስርዓት እዚ ኩሉ ነገር እቲ ብዓለም ዘሎ ክፍኣት ናባና መፂሉ ብዓብዪ ምስዳድ ተሰዲድና ኣብ ዓድጓና ኮይና ኣለና ማለት ስለዚ ነዛ ቃንዛ እዚኣ ነዛ ሽግር እዚኣ ኣለና ኢሉ እቲ ህዝቢ ናባና ክመፅእ እንደሎ ትክክል ኣሎ ምሳና ግን ወላቲ ምናልባት ዳርጋ ውሑድ ሚታዊት ዘይተረድኦ ዘሎ ግን ክሳብ ንቁስልኻ ከተሕዊ ትኾደ ነገር ኩሉ ዝኽፈል ዋጋስ በቃ ሓላል ምክንያቱ ብጥይት እናቐተለካ ከሎ ብጣውላ ስሒትን ወይ ከዓ ብጣውላ ሃሪምኒ ኢሉ ዝኹር እንተሃልዩ ይንሓፅር ይደርበ ምክንያቱ ኣብ ምህላውን ዘይምህላውና ዘለና ስለዚ ካብዚ ህዝቢ ብዙሕ ንፅበና ብዓብዩ ፋይናንሳዊ ሓገዝ ምክንያቱ እቲ ከበርክት ዝኽእል ወይ ከዓ ክሰርሕ ዝኽእል ብናቱ ትብዓትን ብናቱ ሞራልን ብናቱ ባጀትን እዩ ዝኸይድ ዘሎ ስለዚ ነዚ መንእሰይ እዚ ኣብቲ ክኽእሎ ዝኸይድ ነገር ፋይናንሳዊ ሓገዝ ጌርካ ሞራላዊ ካብኡ ከዓ ፖለቲካዊ ከዓ ብዓብዩ ምስኡ ክትህሉ ኣለካ ምክንያቱ እቲ ፕላን ኤ ወይ ከዓ እቲ ቀዳማይ መስርሕ ክትገብሮ ዝግባኣካ ነገር ዘይምህላው እቲ ካልኣይ ፕላን ቢ ዝኸይድ ዘሎ ብዙሕ ዋጋ ዝኸፍል ዘሎ ንዕኡ ከዓ ዕቃበታት ትገብሮ ምክንያቱ እቲ ህዝቢ ብሓንሳእ ሰሪሑ ከምዚ ሕጂ ዓዲምናዮም ዘለና ኣብ ዕለት 12 ወርሒ 5 ብሓንሳእ ኮንካ ናይ ምስራሕ እንተሃልዩ ነቲ ብዙሕ ዋጋ ዘኽፍለካ ዕቃበታት ክትገብር ትዕቁቦ ምክንያቱ ብዙሕ ኣይትኸስርና ብውሕድ ክሳራ ብዙሕ ብልጫታት ወይ ከዓ ብዙሕ መክሰባት ሒዝካ ትመፅእ ስለዚ ንሕና ካብ ህዝቢ እንደሊ በቃ ምሳና ክኸውን ኣብ ስራሕ ፖለቲካዊ ይኹን ወይ ከዓ ኣብቲ ብሓንሳእ ንሰርሓሉ ብሓንሳእ ኮይኑ ክሰርሕ እንደልዮ ብዓብዪ ከዓ ፋይናንሳዊ ሓገዝ ክሕግዘና እንደልዮ ምክንያቱ እዚ መንእሰይ ኣብ ብስሉን ጥረን ኣብ ርሑቕን ኣብ ቀረባን ኣብ ዝኸዶ ፀላይ ዘለዎ ቦታ ንሱ ይህሉ ኣሎ ስለዚ ብብዙሕ እኳ ዋላ እንተይተሓገዘ ብውሕድ ሚእታዊት ግን ክሕገዝ ኣለዎ ስለዚ ህዝብና ቀንዲ ነቲ ዓይኒ ማይ ችግር ኮይናትና ዘላ ንዓ ክርዳእ ኣለዎ ባህለ ዳንገ اوكي مبري الله كان يستوعب ده ولا هو الله تنمسلني اوكي تنكي فوات اني هي كمان داني نشتي تري خمل الله دلي انت مسلك يا جوسي كتقالس انكلخا مقالس بايتا تري كون زدليك كل انتناو سنقي يدليك اجي سنق خبل انكلخو كاب سن امراو مدلاو جميركا كساب فيزيكالاوي اقاومها وي مدلاواتكا يتقالل حجي
ኣብ ቃልሲ እንታይ ዘሎ ኮይኑ ይስማዓናይ ብናተይ ዓይኒ ክሪኦ ከለኹ ሰባት ኣለው ብኣካል ብናቶም ዓቕሚ ክሕግዙኻ ዝደልዩ ብጉልበቶም ዝህቡኻ ካልእ ከዓ ኣሎ ብንዋታዊ ሓገዝ ዝሕግዙኻ ሰባት ከዓ ኣለው ሕጂ እዚ እንታይ ማለት እየ ገንዘብ ክኸውን ይኽእል መሳርሒ ክኸውን ይኽእል ንብረት ክኸውን ይኽእል እዚ እቲ ንዋታዊ ሓገዝ ንብሎ እዩ ኣብ ሓደ ቃልሲ ክህሉ ዘለዎ ከም ሳልሳይ ነጥቢ ከዓ ፍልጠታዊ ሓገዝ እዩ ሕጂ ዝኾነ ዓይነት ቃልሲ ነዚኦም ከየጣመረ ክዕወት ኣይክእልኒ ቀዳማይ ጉልበታዊ ሓገዝ ኣድልየካ ማለት ዝቃለስ ብኣካል ኮይኑ ዋጋ ክኸፍል ዝኽእል ዓቕሚ ሰብ የድልየካ ካልኣይ ንዋታዊ ሓገዝ ኣድልየካ እዚኦም ዝተፈላለዩ ክኾኑ ይኽእሉ እዮም እቶም ክጭበጡ ዝኽእሉ ነገራት እዮም ሳልሳይ ከዓ ብፍልጠት ዝሕግዘካ ሰብ ከዓ ትደሊ እዚኦም ሕጂ ኣብዚ ኣዝዩ ዝሕጉስ ነገሩ እንታይ እዩ እታ ብዓቕሚ ወይ ብጉልበት ዝሕግዘካ ንብላ ዘለና እሳ ተመሊኣ ኣላ ብርጌድና ሓመዱ ንሕና ኣባላት ብርጌድና ሓመዱ መፂና ጉልበትና ኣንጻር እዚ ስርዓት እዚ ንኽነብዕሎ ድልዋት ኢና ንብላ ኣለና ብገዛእ ፍቓድና ማንም ሰብ ከይገደደና ሕጂ ድልዋት ኢና ጉልበትና ጉልበት ኣለና ኩሉ ነገራትና ክንህብሲ ድልዋት ኢና ንብል ኣለና ሕጂ ተንክጠቕሰልካ ፀናሕኩ ሰለስተ ነገራት ካብአን እታ ጉልበት ትብል ተመሊኣ ኣላ እዘን ክልተ ግን ኣይተመላእን ዘሎ ሕጂ ንዋታዊ ሓገዝ ካብ ህዝቢ ንደሊና ንዋታዊ ሓገዝ ክብለካ ከለኹ ሕጂ መሳርሒ ክኸውን ክህቡና መሳርሒ ዝኾነ ይኹን ክህበና ዝኽእል እንተልዩ ብዘይቀል ዓለም ክንደይ ደስ መበለና እዚ እውን ገንዘባዊ ሓገዝ ፋይናንሳዊ ሓገዝ ማለት እዩ ንሱ እውን ኣካል ቃልሲ እቲ ቃልሲ ብዘይ ንሱ ክዕወት ስለ ዘይክእል ዝኾነ ይኹን ትገብሮ ቃልሲ ክንዲ ዝኸትካ ርሕቀት ንቅድሚት ኪድ ፋይናንሳዊ ሕፅረታት ወይ ፋይናንሳዊ ኣለኹ ዶ وقصد حج مسح الله فريس وين صنع ክንደይ ገይረ ኸውን انا سكندس ኦኬ ሕጂ ዝኾነ ይኹን ትገብሮ ቃልሲ ፋይናንሳዊ ሕፅረት እንተ ኣጋጢምዎ ከይዱ ደው ክብል እዩ ምክንያቱ ሓደ ቃልሲ ክቕፅል ተደኣ ኮይኑ ጉልበት ክህሉ ኣለዎ ፋይናንሳዊ ሕፅረት ከጋጥሞ የብሉን ዓቕሚ ሰብ ክህልዎ ኣለዎ ፕላስ ፍልጠት ዘለዎም ሰባት ከዓ ክህልዎ ኣለዎም ብኩሉ ዘለዎም ኣባላት ዝተሳተፍዎ ወይ ዝሓቆፎ ክኸውን ኣሎ ሕጂ ነዚ ንምግባር ፋይናንሳዊ ሓገዝ ወይ ፋይናንሳዊ ደገፍ ንበርጌድ ንሓመዱ እቶም ብኣካል ኣብኡ ዘለና ጉልበትና ነወፍ ኣለና እቲ ጉልበት ዘወፉ ዘሎ በርጌድ ንሓመዱ ፋይናንስ ካብኡ ክትሓትት ፍልጠት ካብኡ ክትሓትት ኩሉ ነገር ከማልእ ክትፅበዩ ኣዝዩ ከቢድ ሕጂ ብዙሓት ካባና ካብዞም ኣባላትና ወረቐት ዝመፆም ኣሎ ገለ እውን ክሳብ ናይ ቤት ፍርድን ገለን ዝመፆም ኣለዉ ወረቐቶም ዝተባላሸው ንኣብነት ሕጂ ኣነ ኣለኹ ወረቐት የብልናን ዳን ኣሎ ብዚ ሕጂ ማዕረ ክንድኡ ዋጋ ዝኸፍል ዘሎ ወረቐቱ ዘባላሽ ዘሎ ስርሑ ኩሉ ነገራቱ ኣብ ሓደጋ ዝእቱ ዘሎ መንእሰይ ብሰንኪ ፋይናንሳዊ ሕፅረት እዚ ቃልሲ ክተዓናቀፍ የብሉ እዚ ቃልሲ እዚ ብሰንኪ ፋይናንሳዊ ሕፅረት ተዓናቂፉ ማለትካ ከቢድ ጣዕሳይ ምክንያቱ ዋጋ ዝተኸፈሎ ቃልሲ ስለ ዝኾነ ክቕፅል ጥራይ ዘሎ ንቕድሚት ሕጂ ካብ ህዝቢ ንሓቶ ንሕና እንታይ እዩ ተይልካኒ ብዘይቀል ዓለም ምናልባት ኣብዚ ፖለቲካል ኮሬክትነስ ክጥቀም መድልየኒ ይኸውን ግን ብቐጥታ ክዛረብ ፋይናንሳዊ ደገፍ ብኣካል ምሳና ምፁ ኣይንብሎምን ተመፅኦም መርሓባ ግን ምሳና ብኣካል ኣብኡ እንተዘይመፅኦም ፋይናንሳዊ ደገፍ ክገብሩልና ምክንያቱ ብዙሕ ብድሆታት ኢኻ ትሕልፍ ወረቐት ተዘይብልካ መንበሪ ገዛ ተዘይብልካ ክሰርሕ ናይ ስራሕ ወረቐት ፍቓድ ተዘይብልካ ካብ ስድራ ቤትካ ይኹን ካብ ገለ ነገር ተፃብኦታት ወይ ምንፃላት ይመፀካ ተልዩ እዚ ኩሉ ተፃዊርካ ንቅድሚት ትኸይድ ተሊኻ ኣትሊስት ፋይናንሳዊ ሓገዝ ክሕግዘካ ኣለዎ እቲ ናትካ እቲ ምሳኻ ኮይኑ ዘይሳተፍ ዘሎ ኣካል እዚ ሕጂ ካብ ህዝቢ ንሓተ ብሓቂ እንታይ እዩ እዚኦም ንሓተት ኢና ከም ካልኣይ ካብ ህዝቢ ንሓተ እንታይ እዩ ዓቕሚ ሰብ ክብለካ ከለኹ ብዝሒ ወይ ገለ ማለት ክቃለስ ዝኽእል ጉልበታዊ ዓቕሚ ዘይኮነ ናይ ቋንቋ ብቕዓት ዘለዎም ሰባት ቋንቋ ብግቡእ ዝመልኩ ምክንያቱ ከም ተቐዲምና ዝረኣናዮ እንታይ ዘሎ ቃልስናትና ብሕጋዊ መገዳይ እንገብሮም ስራሓት ንሳቶም ቀዳምነት ክወሃቦም ኣለዉ
ኣብቲ ብሕጋዊ መገዲ እንገብሮ ነገር ቀዳምነት ክንህቦም እንከለና ብቕዓት ቋንቋ ዘለዎም ሰባት ከዓ በዓል መን እዮም ክንለል ኣለና ክመፅኦም ምሳና ኮይኖም ክሰርሑ ኣለዎም ክሰርሑ በዚ ኣጋጣሚ ዕድመ ነቕርበሎም ሕጂ ቋንቋ ክእለት ዘለዎም ሰባት ብጣዕሚ የድልዩና ኣለዎም ሳልሳይ ናይ ሕጊ ክእለት ዘለዎም ሰባት ምክንያቱ ኣብ ሕጊ ዝግበር ነገር ክሰርሕ እንከለካ ሕጊ ዝኽእሉ ሰባት ንቅድሚት ክትመፅእ ኣለካ ድልየት ስለ ዘለካ ጥራይ ንስኻ ናይ ሕጊ ኣምር ዘይብልካ ክንስኻ ናብ ቅድሚት ክትመፅእ እርትዓዊ ይኮነን ግን እቶም ክቃለሱ ዝኽእሉ ናይ ብሓቂ ከድምዑ ዝኽእሉ ሰባት ናይ ሕጊ ኣምር ዘለዎም ወይ ናይ ሕጊ ግቡእ ኣፍልጦ ዘለዎም ሰባት ግን ንቅድሚት ኣምፂኻ ይዕዋት ዝኾነ ወይ ሓደ ንቅድሚት ከገስግሰካ መሪሕካ ክኸይ ዝኽእል ከይዲ ክትፍፅም ወይ ከተተግብር ዝከኣል ኮይኑ ይስማዓና ስለዚ ነኻ ናይ ሕጊ ክእለት ዘለዎም መፅኦም ክረኽቡና ዘለና ሽግራት ክነካፍሎም እሞኒ ንሳቶም ከዓ ኣበርክቶም ክገብሩልና ብመሰረቱ ኣብዚ ቃልሲ እዚ ኣበርክቶ የድልዮ ኣሎ ከምዚ ዓይነት ኣበርክቶ ማለት እዩ ሕጂ ካብ ህዝቢ ንጠልቦም ዘለና ፋይናንሳዊ ደገፍ ኣለዉ ዓቕሙ ቋንቋ ዘለዎም ሰባት እንደለና ናይ ሕጊ ክእለት ዘለዎም ሰባት ከዓ እንደለና ከም ተወሳኺ ፅቡቕ ናይ ዲፕሎማሲ ክእለት ዘለዎም ሰባት እንንረክብ ማራ ደስ መበለና ምክንያቱ ንሕና ክንቃለስ ድሌት ኣለና ኣነ እንዳናብ ዘለና ንኣብነት ናይ ኣባላትና ወኪል ክዛረብ ተዳ ኮይና ክንቃለስ ድሌት ኣለና ክንዕውት ሓቦን ኒሕና ኣለና ግን ክኢላታት ናይ ዲፕሎማሲና ወይ ናይ ሕጊና ወይ ናይ ቋንቋና ክንብልካ ኣይንበቃ ወይ ኣይንደፍርን ስለዚ ሕጂ እቲ ንሕና ክንሕዞ ንኽእል ክንሕዞ በዓልና ኢና እቲ ንሕና ክንትክኦ ዘይንኽእል ገለ ሃጓፋት ከዓ ካብ ህዝቢ ንሓትት ኣለና እሶም ከዓ እዞም ክጠቕሰልካ ፀናሕኹ ካብ ፋይናንስ ጀሚርካ ክሳብ ናይ ቋንቋ ክእለት ዘለዎም ሰባትን ናይ ሕጊ ክእለት ዘለዎም ሰባትን ናይ ዲፕሎማሲ ክእለት ዘለዎም ሰባትን ነቲ ዲፕሎማሳዊ ስራሓት ወይ ነቶም ዲፕሎማሳዊ ከይድታት ክንኮዶም ተዳ ኮይና እዚኦም ገለ ካብቲ ዓንዲ ሕቆና ክኾኑ ስለ ዝኽእሉ ነዚኦም ንጠልብ ኣለና ከም ተወሳኺ እንታይ ንጠልብ ከዓ ንሕና ምስ ሰብ ኮኔክሽን ዘለዎም ማለት ምስ መንግስቲ ደረጃ ክኸውን ይኽእል ወይ ምስ ክሕጉዙና ዝኽእሉ ኣባላት ኮኔክሽን ዘለዎ ሰብ ከፋልጠና ከላልየና ከዓ ንደሊና ኣብነት ሕጂ ጆሲ ንስኻ ንኣብነት ፋይናንሳዊ ሓገዝ ክትገብረልና ይትኽእልን ወይ ናይ ቋንቋ ብቕዓት የብልካን ግን ዝፈልጡ ሰባት ተሃልዮም ወይ ትፈልጥ ተዳ ኮይንካ ምስኦም ክተላልየና ክእለት ዘለዎም ሰባት ተዳ ሃልዮም ኣነ ክእለት የብለይን ኢልካ ደው ኣይትበል ኣላልየና በዓልኩ ሰለዉ ኢልካሲ ንስቶም ሰባት ከም ክተላልየና እትኽእለሉ መንገዲ ክትፈጥር ኣለካ ፍጠረልና ከዓ ንብለና ምክንያቱ የገድሰና እዚኦም እቶም መንግታት እቶም ክንከይድ ከለና ኣብቲ መገዲ ኣብቲ ጉዕዞ እቶም ኣብ ጎንና ሰሊፍናዮም ክንከይድ እንዘሊ ኣካላት ገለ ካብኣቶም እዚኦም ክጠቕሰልካ ፀናሕኹ ኣነ ውሕያ ክኸውን ይኽእል እየ ግን ኣገዳሲት ኮይና ስለ ዝተሰምዐትኒ እየ ቴንክ ዩ ኦኬ ሕራይ ፅቡቕ መብርሂዩ ኣብዚ ናይ ዕለት 12 ትገብሮ እውን እቲ ዕላማ ንሱ እዩ ክኸውን ዘለዎ ማለት እዩ ስለዚ ናብዚ ዕለት 12 ተዓዲሙ ዘሎ ሕብረተሰብ ከምቲ ኣብቲ ናይ ሓደ ሓውና ናይ ሚድያ ታሽሙ ዝሰማዕክዎ ማለት እዩ የማነ ኢንፎ ሚድያ ትብል እያ 16 ዝኾኑ ማሕበራትን ውድባትን ከምኡውን ናይ ሃይማኖት ትካላትን ዓዲምኩም ኣለኹም ንዕለት 12 ወርሒ 5 2024 ኣብ ፍራንክፈርት ማለት እዩ ከምኡውን ናይ ሚድያ ትካላቱን ተዓዲመን ኣለዉ ማለት እዩ ስለዚ ፅቡቕ ዕድል ኣለዎ ማለት እዩ ኣብኡ ምስ ህዝቢ ተራኺብኩም ዘለኩም ሽግር ንክትገልፅሎም ማለት እዩ ኣብ መወዳእታ መፅሓ ትሕቶ ኣለሃ ንስኻ እንታይ ምስ ካልኦት ከተማታት ወይ ድማ ምስ ካልኦት ሃገራት ዘለኩም ርክብ ከመይ እዩ ወይ ድማ ብሕጂ ክትገብሮ ትደልዩ ርክባት ከኣለኩም ዶ ያ ጆስሓወይ ዳንከ ምናልባት ነብሬ ፅቡቅ ገይረ ካብ ስለ ፀኒሑ ዝሓለፈ ኣርእስታት ፅቡቅ ምስ ናይ ካልእ ውድበታት ሃገራት ከመይ ዝብል እስታይ ምናልባት ንሕና ሕጂ እንታይ እዩ ኣብ መጀመርታ ከማን መብሬ ኢልዎ ነይሩ ብጨንፈር እዩ
ركبنا ካብ ጨንፈር ናይቲ ከተማ ናብ አውራጃ ኸይድ በአውራጃ ገይርኻ ናብ ሃገር ይኸይድ ካብ ሃገርካ ናብ ግሎባል ይኸይድ ማለት ሕጂ ነፍስ ወከፍ ሃገራት ብኸምዚአን ዘለዋ እቲ ናተናቃውማ ምክንያቱ ሓደ ዓይነት ከይዲ ዘለና ምክንያቱ ከምዚ ሓደ ዓይነት ፀላ ኣለና ንብሎ ከምኡ ሓደ ዓይነት መሰርሒ ዘለና እሕና ብጨንፈር ናይቲ ከተማ ትርከብ ካብኡ ናብ አውራጃ ትኸይድ ካብ አውራጃ ኸ ናብቲ ናይ ሃገር ኸይድ ካብ ናይ ሃገርካ ናብ ግሎባል ትኸይድ ናብ ዓለም ለኻው ማለት ምክንያቱ ብናይ ዓለም ለኻው ጌርካ ዝኾነ ስራሕ ኣብ ዝህልወሉኻ አፕዴት እንዳተጋበርካ ወይ ከዓ ነንሒትካ እንዳተራዳእካ ስለትኸይድካ ዕውት ዝኾነ ቃልሲ ትገብር ማለት እቲ ቀንዲ ክዕውቶ ዝኽኣለና ዝቃልሲ ከማን እዚ እንተዘይንኽተል ነርና ክሳብ ክንዲ ኣይ መተዓወትና ነርና ብቃልሲ ምክንያቱ ብዙሕ ነገራት ሰኣን መፍለጥ ወይ ከዓ ሰኣን ጎስጓስ ወይ ከዓ ሰኣን ዘይምርዳእ ብዙሕ ነገራት ይሓልፍዋ ንሕና ግን ልክ ዓባይቶ ናይ ጀርመን እንታይ ክበሃል ውዒሉ ንኣባላትና ንሕብር ብግሎባል ዝመጽእ ሓድሽ ሓበሬታ ነገርካ ንኣባላትና ንሕብር ስለዚ ወላ እቲ በአካል ወላ አይንራኸብ በቲ ስራሕ ግን ንራኸብና ምስተን ካለ ሃገራት ንኽብል ዳንከ ፍፅር ክትብል ኦኬ አራይ ካብ ታስሙ ሕራይ ከም ዝበልከ ሕጂ ብደረጃ ከተማ ትራንስፖርት ኣሎ ብደረጃ አውራጃ ከዓ ናይ ሄሰን ኣለኩም ብደረጃ ሃገር ከዓ ናይ ጀርመን ኣሎ ድሕሪ ግን ናብ ግሎባል ይትኸይድ ናይ አውሮፓ ግን የብልኩም درجة أوروبا قامت تشمل لحكم ده مريحنة يكون وي كساب حجوكا يبلنا مالتي استود بسرحيلة من عتو حق نزار توينا جن أبي سرح جن الله حجي نفترة سرحات نالبات مستناي صلاتنا زغبرو زنبرو بزح تدرارابي سرح درجاتي جزاء أو نطفة نيرنا ويكا نعون هو نيرنا تعدل حجيجن بخفيلو تي صراحة عميم ويكا أبكون قاطع صار الوتا سلزل لجن تسترفنا عمام نعممنا نخي سلزلنا أبصراحة حلو نتاها قبلو بحنسا بحد مدرك وينا نناببلو ويكا زخون عينة مرة فتيرنا نترادنا الخيط نبتعوت مالتي دانك alright ካብ ዝወፃ ኸይድ ኣብነት ምስ ናይ ኣብ ግብፂ ዘለዉ ወይ ኣብ ሱዳን ዘለዉ ወይ ኣብ ኢትዮጵያ ዘለዉ ወይ ኣብ ካልእ ዘለዉ ወሕጂ ጨንፈር ዘይኮነት እቲ ሃገራት ርክብ ኣሎ ሃገር ንሃገር ትራኸብካ ከምዚ ዓንተ ወይ ኩለካ ፀናሕ ኾና ግሎባል ዝጥርንፍ ሓይሊ ወይ ከዓ ገመድ ስለ ዘለካ ምክንያቱ ሓንቲ ገዛ ክድይባ እንተኾንካ ብትሬፐ ጌርካ ክትድይባ ወይ ብሊፍት ጌርካ ክትድይባ ስለዚህ እታ ስካላ ናብታ ላዕሊ ገዛ ተብፅሐከ ሕጂ በቲ ስካላ ጌርና ኣብ ግሎባል ስለንተኣኻኸብ ሳብ ኣፍሪካ ዝኸደ ርክብ ነገር ኣሎ ስለዚህ እቲኦም ዋላ እቲኦም ኣባላት ኣይትራኸብ እቲኦም ሃገራት ግን ትራኸብካ ኣብ ሃገራት ዝተኻየደ ነገር ከዓ ናብ ኣባላት ስለ ዝወርድ ብኸፊልስ ትራኸብካ ክብል ይደፍር ዋላ እቲ ብኣካል ተዘይተረኸብ ኦኬ እሞ ክቡራት ኣሕዋት መንእሰያት ዳንን መብሬን ሎም ዓንቲ እዚ ነይሩ ኩል ናተይ ሕቶታት ኣብ ቀፃሊ ምናልባሽ ክነስፍሖ ንኸውን ብጣዕሚ የደመስግነኩም ነዚ መፂኹም ዝሃብኩምኒ ርእቶታትኩም ሓሳባትኩም ከምኡ ክቡራት ተኸታተልቲ መደብና ካብዚ ናይ ሎም ዓንቲ ዘቕረብናልኩም መደብ ዓጊብኩም ክትኮኑ በዓል ሙሉእ ተስፋየ ምናልባሽ ምዝ ዝተዛረቦ ኣይንሰማማዓይና ትብሉ ሰባት እንድሕር ኣለኹም ወይ ክንብድሆም ንኽእል ኢና ትብሉ እንድሕር ኣለኹም ከዓ ክነምፅኣኩም ንኽእል ኢና ናብዚ ፀገም ኣይኮነን ስለዚ እዚ ንሕና ናይ ሆርን ኦፍ ኣፍሪካ ቲቪ ንኩሉ ክፉት እዩ ንኩሉ ምፂና ኣብዚ ነዘራርብ ነካትዕ ምክንያቱ እቲ ንሕና ድሌት እዛ ሃገርና ኣትያቶ ዘላ ፀገም ከመይ ጌራ ትወፅእ ከመይ ጌርና ብሓባር ኩልና ከም ዜጋታት ብሓባር ሰላም ቅዋም ብሕጊ ንነብረላ ሃገር ንምትካል ንምስራትን ስለ ዝኾነ ስለዚ ነዚ ካይድዎ ዘለኹም ስራሕ ብጣዕሚ ዓወት ምንየልኩም ኣብ መወዳእታ ክትብሎ ትደልዩ ሓሳብ ዝኾነ ወይ ድማ መብርህን ድሕር ኣለኩም ኮይኑ ግን ዕድል ክህብኩም መብርሂ ሓወይ ፈርሳ ድሕርኻ እሺ መጀመርታ ጀስሓ ወይ ግዜኻ ስራሕኻ ውዒልካ ሎም መዓንቲ ትፈልጥ እየ ግዜ ወሲድካ ምሳና ምስ ሆርን ኣፍሪካ
هورن اوف افريكا اختلا لينا مقالكا طعمي مسجنك هورن اوف افريكا خا نزعد زفطركمنا ثانك مس صحابتي وي تخطاتلتي ناي هورن اوف افريكا خنلاله بايتا سلا زغفتكمنا ازيخ مسجنكم يدلي بزقات امغن نيشتي عدملاتني نسوخا كلتا نغرين قداميتي حسابتي نغبرو على 12 ور 5 كم هورن اوف افريكا او متيوم مسانا كم معكن زينا او متيوم مسانا كوعلو عدما يقرب كم كاليت خا منالبات ابانا زيلو عقمسب وي زفلطوم ابالات كلهم مخلقون سلازي ابا بجرمن تفلطوم كحجزنا زخول اكلات انت ده اليوم كتلالينا ون كم لبوا يقرب ازيا انياتو حجز يدلي الناس لازلو كل انتناو دقف وي حجز ولا مورال حجز نجزا نفسه ود سب مورال يدي ود سب كا مورال سنقي هجي ولا نسو يخون حجز يدلي الناس لازخونه زخونه يكون تفلطوم كحجزنا يخول يوم عامل لهم الكم تامن لهم كتلالينا بقربا زمدنا هنفطر وي تليلا كلونا كندي دس مبلنا بزقاطام كم قاليتي لبوان كم عدمن كقربا يدلي دقيمه ثانكيو جسحوي اغلى نفزي مسلني ويلكم اوكي داني يا جسحوي منالبات زبالكوا كلنا نكون تسفان قبل منالبات كن دانكه سلتي اخبرت عد نابز مايدا معدانكا نزون كلهم تخاتاتلتها بلبي نمسجن نالبات كابزي كنزاربت صنحنا بزحات حسابات وسيتكم كون تسفان قبل نالبات زي ملانا ويكا حصرت غيزه زغاطم زي بلنا رأس تحليها ابكال قصالي تمليسنا ويكا تراخيبنا كنبسلو نخلنا بعابيها كميدا ملو تزاربو باكال علم غيرنا سلازلنا بعلت 12 ور 5 زمت زله سنبت يزخون زلو ابت معلت مصيخم مسانا كتوعلو كومون كنرخبكم زي قالنا ابالات ليهم منقسقاسات كومون ودبات زلهم نتم كنرخبم نخل بو خفيلو ويكا ناتم تليفون دي وي ايميلات صنحنا كنسدلهم تعدمه تجديدنا كنرخبكم زي قالنا ነገር ግን ابت معلت سون عدمات كونكم ابت معلت تمصو عليتي نزي عدل زي ذهبكنا هاب تعمي نمسجن دانك اب قصالي كنرخبنا سلتي دمخاجن بلبنا مسجن بابالاتنا كومن بعلنا ندو كانوا سلت ساعات فوقهم مسجنكم اب قصالي سام نرغب بحنكميو كرا تعذبتي السلام كل سلام تطعموا سلام برومشت